ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 21 ታሕሳስ 2023 እዩ። ናይ ሰዓት እዚ ትሕዝቶና ክትከታተሉ ብኽብሪ ንዕድመኩም። ኣብ ዕለታዊ ዜና ድማ፣ ኣዲስ ኣበባ ብሕጋዊ መንገዲ ናብታ ሃገር ዝኣተዉ ዝርከብዎም ኣማኢት ኤርትራውያን ተኣሲሮም። ኢትዮጵያ ኣብ ኲናት እታ ሃገር ዓብዪ ኣበርክቶ ንዝገበራ ድሮናት ዘፍሪ ናይ ቱርኪ ኩባንያ ዝለዓለ ናይ ክብሪ ሽልማት ሂባ። ባንክ ልምዓት ኣፍሪቃ ኣብ ኢትዮጵያ ዝርከቡ ወጻእተኛታት ኣባላቱ ጠቕሊሎም ክወጹ ምዃኖም ኣፍሊጡ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። መንግስቲ ኢትዮጵያ ኣብ ልዕሊ ኤርትራውያን ጀሚርዎ ዘሎ ገፋን ማእሰርትን ኣብ ዝቕጽለሉ ዘሎ እዋን፣ ብሕጋዊ መንገዲ ብነፈርቲ ናብታ ሃገር ንዝኣተዉ ኤርትራውያን እውን ይጽንብር ከም ዘሎ ምንጭታት ራድዮ ኤረና ሓቢሮም። ካብ ኣስመራ ብመንገዲ ኣየር ኢትዮጵያ ናብ ኣዲስ ኣበባ ዝኣተወት ኣብ ክሊ ዕድመ 30ታት እትርከብ መቕረበይ፣ ኣብ መንገዲ ተገፊፋ ክሳብ ዝጻረ ተባሂላ ተታሒዛ ኣላ ዝበለ ራድዮ ኤረና ዝተወከሰቶ ምንጪ፣ ዕላማ እቲ ንኤርትራውያን ጥራይ ዘነጻጸረ ግፋ ንጹር ዘይምዃኑ ጠቒሱ። እታ መንእሰይ ኣብ ከባቢ መብራት ሃይል ኣብ ዝርከብ መደበር ፖሊስ ምስ ሓያሎ ኤርትራውያን ተታሒዛ ምህላዋ ዝሓበረ እቲ ምንጪ፣ ካብ ትግፈፍ ሰሙን ሓሊፉ ዛጊት ከም ዘይወጸት ኣነጺሩ። እቲ ምንጪ ብተወሳኺ፣ ብዛዕባኣን ተመሳሳሊ ጉዳይ ዘለዎም ካልኦት ኤርትራውያንን ብዝምልከት፣ ኣብ ኣዲስ ኣበባ ናብ ዝርከብ ኤምባሲ ኤርትራ ነቶም ብሕጋዊ መንገዲ ዝመጹ ኤርትራውያን ደሃዮም ክገብር ንምሕታት ተደጋጋሚ እዋን ቴሌፎን ከም ዝደወሉን ዝረኸብዎ መልሲ ግና ከም ዘየለን ኣመልኪቱ። መንግስቲ ኢትዮጵያ ኣብ ልዕሊ ኤርትራውያን ብዛዕባ ዝፍጽሞ ዘሎ ኣልማማ ገፋን ማእሰርትን ወግዓዊ መግለጺ ኣይሃበሉን። ሓይልታት ጸጥታን ኣባላት ፖሊስን ከተማ ኣዲስ ኣበባ ነቲ ኩነታት ብምምዝማዝ ካብ ኤርትራውያን ዓሰርታት ኣሽሓት ብር ብመልክዕ ጉቦን ብላዕን ይቕበሉ ከም ዘለዉ ብተደጋጋሚ ክግለጽ ጸኒሑ እዩ። ኣብዚ ንሳልሳይ ሰሙኑ ቀጺሉ ዘሎ ግፋ መንበሪ ፍቓድ ዘለዎምን ዘይብሎምን ኣማኢት ኤርትራውያን ተኣሲሮም ከም ዘለዉ እዩ ዝግለጽ። መንግስቲ ኢትዮጵያ ባይካር ንዝተባህለ ድሮናት ዘፍሪ ኩባንያ ቱርኪ ዝለዓለ ናይ ክብሪ ሽልማት ከም ዝሃበ መርበባት ዜና ቱርኪ ሓቢረን። ዋና ኣካያዲ ስራሕ ናይቲ ድሮናት ዘፍሪ ኩባንያ ብምኽንያት መበል 88 ዓመት ምምስራት ሓይሊ ኣየር ኢትዮጵያ ኣብ ዝተዳለወ ጽምብል እዩ ነቲ ሽልማት ካብ ኢድ ጠቕላሊ ሓለቓ ስታፍ ሰራዊት ሃገር ፊልድ ማርሻል ብርሃኑ ጁላን ኣዛዚ ሓይሊ ኣየር ሌተናንት ጀነራል ይልማ መደርሳን ተቐቢልዎ። ብመሰረት መርበባት ዜና ቱርኪ፣ ኢትዮጵያ ነዚ ክብሪ እዚ ንወጻእተኛታት ክትዕድሎ ንመጀመርያ እዋና እዩ። ናይ ብሕቲ ምዃኑ ዝግለጽ ባይካር ኣብ ኲናት ዝዋፈራ ድሮናት ብምፍራይ ዝተፈልጠ ኩባንያ እዩ። ካብ ሕዳር 2020 ክሳብ ሕዳር 2022 ኣብ ትግራይ ኣብ ዝተኻየደ ኲናት ይኹን ኣብዚ እዋን እዚ ድማ ኣብ ክልል ኣምሓራን ኦሮሞን ዝቕጽል ዘሎ ግጭት፣ መንግስቲ ኢትዮጵያ ፍርያት ቱርኪ ዝኾና ባይራክታር TB2 ዝተሰምያ ድሮናት ከም ዘዋፈረ ይፍለጥ። እቲ መንግስቲ ካብ ሕቡራት ኢማራት ዓረብ እውን ዝተፈላለየ ወተሃደራዊ ድጋፍ ከም ዝረክብ እዩ ዝጥቀስ። ኣብዚ ዝሓለፈ ሰሙን ዘካየዶ ጽምብል መበል 88 ዓመት ምምስራት ሓይሊ ኣየር እውን ነፈርቲ ውግእ ሕቡራት ኢማራት ዓረብ ብምዕዳም ምርኢት ኣካይዱ እዩ። ባንክ ልምዓት ኣፍሪቃ ኣብ ኢትዮጵያ ዝርከቡ ወጻእተኛታት ኣባላቱ ጠቕሊሎም ክወጹ ምዃኖም ኣፍሊጡ። እቲ ባንክ ብ20 ታሕሳስ ብዘውጽኦ መግለጺ መሰረት፣ ሓይልታት ጸጥታ ኢትዮጵያ ኣብ ልዕሊ ክልተ ወጻእተኛታት ኣባላቱ ንዝፈጸምዎ ፕሮቶኮል ዲፕሎማሲ ዝጠሓሰ ማእሰርትን ምክልባትን ንዘለዎ ተቓውሞ ንምግላጽ እዩ ነዚ ስጉምቲ ክወስድ ተገዲዱ። ሓይልታት ጸጥታ ኢትዮጵያ ብ31 ጥቅምቲ ኣብ ኣዲስ ኣበባ ኣብ ልዕሊ ክልተ ናይ ወጻኢ ሰራሕተኛታት እቲ ባንክ ንሰዓታት ዝጸንሐ ማእሰርትን ኣካላዊ መጉዳእትን ከም ዘብጽሑ እዩ እቲ ባንክ ዝወቅስ። ብዛዕባ እዚ ጉዳይ እዚ ንምዝራብ ብ22 ሕዳር ናብ ኣዲስ ኣበባ ዝኣተወ ላዕለዋይ ወኪል ናይቲ ባንክ ካብ ሰበ ስልጣን መንግስቲ ኢትዮጵያ ዝግባእ ኣተኩሮ ከም ዘይተዋህቦ ኣብ መግለጺኡ ጠቒሱ። መንግስቲ ኢትዮጵያ ነቲ ባንክ ልምዓት ኣፍሪቃ ምጥሓስ ፕሮቶኮል ዲፕሎማሲ እዩ ዝበሎ ፍጻሜን ወሲድዎ ዘሎ ስጉምትን ብዝምልከት ስቱድዮ ክሳብ ዝኣተናሉ ሰዓት መግለጺ ኣይሃበሉን። እዚ ከምዚ ኢሉ እንከሎ፣ ከቢድ ዋሕዲ ናይ ወጻኢ ሸርፊ ኣጋጢምዎ ዘሎ መንግስቲ ኢትዮጵያ ካብ ኣህጉራዊ ማዕከን ገንዘብ ወይ IMF ልዕሊ 3 ቢልዮን ዶላር ልቓሕ ይሓትት ምህላው ተሓቢሩ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።